راديو إيرنا راديو إيرنا كاب كتما باريس محلالف بإرتوارن غازيتنياتا زدالو نتا راديو عزو السلامتنا تقبلوا أبسفل عليكم عاد علم كوينكم نمدبات راديو إيرنا التكتاتلو زخبركم سمعتنا أبنايلو مسولوس عصرت عدل كاتيت كلتشحن إسران فنوى راديو إيرنا فلما وترو سولوس بوين سليمان الناتدالو زقرب مدب جانا قدام حيزنا لكم قريبنا لنا أسئبنا دما بقبروم دافلا زدالو أتوكرو أبوانا وكدات أب موداتا كابلومي سولوس جميرو سومناوي زم حلالف مدب سبورت قريبنا فنونا كنزازمينا كساب فتسامي مدبنا مسانا حبيركم كتسانحو بخبرن دعدمكو أبنايلومي أرساسينا مسنساقر دوب السودان أب تحتي UNHCR سمزقبو كل التشحين 400 إسران إرتراوين سدتنيا تالو حبرات إمارات عرب كابيمن السحابة سراويتا والتهدراوي أقابل جرا ورار إسلام بتقى نابوكان داس فحفحو إرنا هنا إذاعة إرنا الدولية علتا وزينا أبدو السودان أب تحت العلواي كوميشن سدتنياتات حبرات هاجراس تمزقبو كل التشحين 400 إسران إرتراوين سدتنياتات كمزلو تبسقاوي UNHCR تقايسو اتي كساب سالسان حدن تري كل التشحين إسران نزنبرا بزحز قلت تبسقاو نايت أهجراو تكال كمزملكتو ببزحت إرتراوين سدتنياتات أب كتما جبا زنوبرو خونون كلو عسرتا دما أما كابوندو خمزركبو إتاكاس أسات عسر شمونتا مئتاويت نايت بسحي دك أنستيوك خونان كلوا أما إتقلعون إركبوم أبدو السودان أب نقدن وفرن استوافرو عوتات إرتراوين كمزلو زفلت كوينو بوزحات كاب أتوم كاب إرترات السليدوم أب أوغاندان دو السودان عقبا استوهابيوم حبرات إمارات عرب كاب كل التشحن 10 حموشنات حيزو أب سعود عرب تسلفو نابي من زوفر سراويتا بب قرب مسحاب كاب تجمر أستات حد عمد أو طيرلا حبرات إمارات نتقليلو 5 ملسا زقلت زلو سراويتا بسنبت شعات تلكاتيت أو التهدراو معسكر زايد دمو والتهدراوي أقابلا 5 قبرتلو أقل قلوت سينا تهاجر أفليتو أبتي ناي كابيمن ناي السحابة سراويتا أقابلا سنسرعات وراس عرات أبو دابن لعلواي تقلالي أزاز سراويت حبرات إمارات مرح دبي الشيخ محمد بن رشاد المختمن زركبوم لعلوت حلفتي ترغيبوم إمارات أبيمن توافيرو تسنح سراويتا تقليلا 5 حبتي قلت سوكانتلو كاب كل أيرن ماين إيرتران نتبقست أبيمن نزكايد ناي نفرت السرحيتات من سعود عرب تساتف كمزلا حوتي قالت حبرات إمارات سراويتا خبيمن دات سحابنبر نمن تسألو بيمن زتقلبو مليشاتات بمعتاغ أب عدنن دسي سوكاتران كم زوافرت ببوانو قلت سانيحيو حيالو خبزم مليشاتاتون أب إيرترا دحر مسلطانهم بمنقد أير إمارات ناب دسيت كوافورو قم تسنحو مع كنزينا سوكاترا بوستي يقالع سعود عرب زمرحيتن حيالو هاجرات نحوتي نمدمساس سراويتن نابي منا وافيران كانت تسنحا وتهدراو عوتات كيسالتن سراويتن يسحبا خمزلوا زفلتيو سودان أبي منا وافيراتهم تسنحتا سات 14 سراويتا السحبن كلا تاريفهم زلو أسا شد شميت وتهدراتون أبزغت سلك السحبون مدب كم زلوايا تتأكس يخون بر بسعود عرب حبرات إمارات نزتمرحا إيرترات تركبن سالسان حدن لفنت أزي أبي من نزتقايدوق قولعنا ديتات نزركبوم هيوات 10 تشحات سلموين زي كتات تهاجر أم اتفاق 5 تواسقيو زوك أس أب هاجرات مبرق أفريقيا أقات إموزولو ورار إسلام بتقى كاب هاجر ناب هاجر ناس فحفحة ناب أوغاندا بتحيو اتي كاب كينيا سيجيرو ناب أوغاندا أتي زولو ورار إسلام بتقى أمورات نفس تبهالو زوبات إيعو زولو بيت صحبت قداماي مينستر تهاجر أفليتو اتي إسلام بتقى خوردو زغ الحدقان مكلخال نياستات 4.5 مليون دولار هتوص باجت تداليو خمزولو اتي بيت صحبت قاليتو منغستي درو أمن تساق صرن بتقى زوافرو سمويا نابتو زوالي أخوام زلو زحبرة اتبيت صحفت مسكينيا بحبار بنفرت صرن بتقى ناي من تساق مسرح نموداد زت تجميرو خمزلو أرقاقيتو ورار إسلام بتقى أب سومونزي أب حيالو كبابيتات إيرتران إتوبيانون داقي مخرق خمزقل ودمج بن حرشان سوموناوز زرقو حوزلو مزخاخري إيتانكا اتودب بزي أساس 3 ورحو تصيرو زلو ورار إسلام بتقى توسخ عنوات كي بتسحن نزلت هاسيو حرستوت نمحجاز وعلن أساس 7 مليون دولار حجز قبل الجستي حتيتولو سومالن باكستانن بسنك ورار إسلام بتقى هتوس هاجراو حدقا مقواجن إفلات زخبركم سمعتنا زينا أبستفتي ملا
ዝቕጽል መደብና ቦይኑ ስሌማን ዝዳሎ መደብ ጨና ኣዳሚ ክኸውን ሰናይ ምክትታል ጨና ኣዳም ኣብ ራድዮ ኤረና ሰላም ከመይ ትቕንዩ ክቡራት ተኸታተልቲ መደብና ናይ ሎሚ ትሕዝቶ እንሆ ክሳብ ፍጻመ መደብ ክትከታተሉ ይዕድመኩም ምስኹም ዘለኹ ወይኒ سليمان إرنا هنا إذاعة إرنا الدولية أفريقيا درستي بزعبة حزبهم بملكة قطمي لب ولد زانتاتات يخون هيوت والكسبات ببزحيك صحفوز جمرو كاب سلاساتات بزيادة كاب حمساتات ناي عسراخ بلا زمن أتحيزم يم كم تقدمو تتغيسو زلقن إذ صحفات زي دارقا بملؤو بقانقوتات إنجليزن فرنسان دامبر بقانقوتات أفريقيا زتصحف فاي نبرن اتحالفو بأفريقاويان قانقوتات سدالو زنبرت صحفات بميسيوناويان وي هايمانوت كريستنا تقبيلهم لعل ميسيوناويان بزحلقو أفريقاويان يتصحف بمنبارو تحسدو حوسي هايمانوتاون لؤمن كوينو بزيادة أب تمهرو أبيات التمرتيزة تكورينيرو نأبنت مبزحت أوتي أب دوب أفريقيا بقانقوتات بانتوز قرب زنبرت صحفات أب سمد بزي يأتو بقانقوتات إنجليزن فرنسان دا يصحف بر نأفريقاويان بعين أفريقاويان كريوان كأربوان كابز جمرو أفريقاويان درستي بيتر أبرامز أيسي جردانن دوب أفريقاويان تشينوا أتشبي سيبريان إكوينسي غابريل أكارا ويلي سيونكا نيجيرياويان أوسمان سيمباني سينيغالاوي مريح بوتا يحزو بزعبا نفس وكفهم أبزي أسفحكا مقلات زي كاليو بحفشقو مبزحتهم بزعبا باهلتاتن لمدتاتن هزبو من مبزاء إيروباوي مجزاتي قبل عليه هزب أفريقيا زسعبو قجتاتن أسفحهم صحفو بفلايتي أمونغوتهم بإيروباوي تمرتن باهلن زسعدو مورات أفريقاويانن حفاش هزبن زلو زمدنا مبزحتو أفريقاوي سنة صحف زتكورلو أرستيو كساب مود أتا حمساتات أفريقاوي سنة صحف كساب كندتي بعتبرنت الرئة ويززربو اللي نبرن كابز أوان زي جميروغن نسمعيتن دليتن حزب أفريقا زغلطو صحفات ككلا أولو جمرو اتوم درستي نتي أب أفريقا تباريعو زنبري من قصقاس حفاش نناتقنت زتبابعو كوانتا نبرو بتي نزم من قصقاس زي زمرح زنبري استفلالي بوليتيكاوي الرأياتاتن فلسفناوي زنبالتاتن ون يسألو نيروميم انتو خوني أفريقاويان بعين زعادو زي كونس بعيني أفريقاويان زغلطلو سنة صحفاو مدرخ تخفته تحستو نايز سنة صحفاو معبالزي انتاي كم زنبري نمردا نتا كم كفاتيت بري زمناوي أفريقاوي سنة صحفة الرئي نقرات يبتاتنو Things Fall Apart اتبل ناي تشينوا أتشب مزحف احترابيلنا نمرمرا إرنا هنا إذاعة إرنا الدولية تشينوا أتشبي بقانقوا إنجليز صحف نيجيراوي دراسيو درستي أبتي أب هاجروم زلو بوليتيكاوي مقصقاسات تساتفتي كوخونو اللوم زبل الرأيا سلو زلو دما بيافرا كاب نيجيريا نمفلاي أبزكادو تقلسي نتوفترا ستتعو تسابيو ببوليتيكاوي الرأيو تشينوا أتشبي جسكاسي وي ماركساوي أيهو نمبر نمكزاتي بزيادة دما نتوم مس إيروباوي رأسمال تتسقعهم هزبهم زمزمزو أفريقاويان بزقبا يقالو عميو إتا نقراتي بتاتونو زرستا متحفو نز بزانتا تقلت أوكونكوو ستباحلي ودي إيبو بيافرا نسفنان دخمتنا بقو بزعرون هركتون نقولنا سنفو أبتعدي سمن معرقن يلبس بحلكو زدارقو سلزين برخاء كم عبي جقنان تسمعن يغطر كلو متم أب كباب تعدي زنبرو قبيلاتات نبعال أوكونكو أزيوم يفرحوهم كالوت قبيلاتات سب مزقتلو لهم بعل أوكونكو ويمس وقتي زخون سب كأربالهم ويدما أتقبيلا كدمسس بالمرجع بمهاب أب تحت قطرهم يأتوهم نبرو نابنت
حدا بزقبابዚ ዝقربሎም መንእሰይ ኣብ ትሕቲ ሓላፍነት ኦኮንኩዎ ከዓቢ ድሕሪ ምጽናሕ ብሕጊ ናይቲ ቀቢላ ብኦኮንኩዎ ብፋስ ርእሱ ተቆሪጹ መስዋእቲ ይኸውን። እዝን ንዕኡ ዝመስል ካልእ ድሑርን ማሪታውን እምነታት ምስ ምምጻእ ኤውሮጳዊ መግዛእቲ ይብዳህ። ሚስዮናውያን አንጻርቲ ኦኮንኩዎ ዝኣምነሉን ንኽዕቅቦ ምሉእ ዕድሚኡ ዝፀዓረሉን ልምድታት ይሰብኩ ጥራይ ዘይኮነ ንብዙሓት መንእስያት ኣብ ኣብያተ ትምህርታቶም እናእተዉ ናብ ክርስትና የጠመቕዎም። ዓብ ወዱ ንኦኮንኩዎ ከይተረፈ ኣብ ክርስትና ይጥመቕ። እቶም ዝተጠመቑ መንእስያት ድማ ኮነ ኢሎም ንባህሊ ቦታት ዝጻረር ተግባራት ይፍጽሙ። ንኣብነት ነቲ ብፁዕን ቅዱስን ዝቝጽር ተመን ይቐትልዎ። ኦኮንኩዎ ተዋጋኣይን ተቓላሳይን ስለ ዝነበረ ስጉምቲ ንኽወስድ ይሓትት። ብዙሓት ግን ይኣብይዎ። ሓደ ካብቶም ዝኣብዩ ከምዚ ይብል፣ ምእንቲ መላእኽትና ምውጋእ ልማድና ኣይኮነን። ሓደ ሰብ ነቲ ብፁዕ ተመን ውሻጦ ጎጅኡ እንተደኣ ቀቲልዎ እታ ነገር ኣብ መንጎኡን ኣብ መንጎት መልኣኽን እያ ትተርፍ። ንሕና ይረኣናያን ነፍስና ኣብ መንጎት መልኣኽን ኣብ መንጎት በደለኛን ምስ ነእትዋ ነቲ በደለኛ ዝተሓስበ ጽፊዒት ክረኽበና ይኽእል። ሰብ ክሓጥእ እንከሎ እንታይ ዲና ንገብር? ኬድና ኣፉ ዲና ንዓብሶ? ኣይኮነን። ምእንቲ ኸይንሰምዕ ኢና በጻብዕትና ኣእዛንና ንሓትም። ሬድዮ ኤረና ናጻ ድምፂ ኤርትራውያን። ሬድዮ ኤረና ናጻ ድምፂ ኤርትራውያን። ኦኮንኩዎ እዚ ምጅጃው ኮይኑ ስለ ዝተሰምዖ ሰብ ኣብ ገዛይ መጺኡ ኣብቲ ምድሪ ቀልቀል እንተወፀ እንታይ ይገብር ኢሉ ሓተተ። ዓይነይ ደየ ዝዕምት ኣይፋሉን በትሪ ልዒለ ርእሱ ሰብሮ። ብዛዕባ እዚ ፈላላይ ሕቶ እዚ ንምዝታይ እታ ቀቢላ ተኣከበት። እቲ ክትዕ እናተኻየደ እንከሎ ኣፍሪቃውያን ልኡኻት ናይቲ ኤውሮጳዊ ኣመሓዳሪ ነቲ ኣኼባ ፋሕ ንኸብልዎ መጽዎም። ኦኮንኩዎ ብድሊሉ ንሓደ ካብቶም ልኡኻት ቀተሎ። እንተኾነ ካብታ ኣኼበኛ ብቓሊኹም ብግብሪ ዝድግፍ ሰብ ሰኣነ። ብኣንጻሩ ደኣ ስለምንታይ ከምኡ ገይሩ ዝብል ናይ ምግርራም ድምፂ ሰምዐ። ኩሉ ሰብ ናይ ምቅላስ መንፈሱ ልሚሱ ኣላሽ ከም ዝበለን በይኑ ከም ዝተረፈን ምስ ተረድኦ ኦኮንኩዎ ከይዱ ነፍሱ ይሕለፍ። ኣብዛ መጽሓፍ እዚኣ ቺንዋ ኣቺፔ ነቲ ቐጺሉ ዝመጽእ ቃልስታት እዩ ዝሕብር ነይሩ። ኦኮንኩዎ ወካሊ ናይቲ ዝፈርስ ነበረ ኣፍሪቃዊ ባህሊ ክኸውን እንከሎ እቶም ዝተጠመቑ ልኡኻት ድማ እቶም ንመግዛእቲ ዘደልድሉ ዝነበሩ ኮራኹር እዮም ነይሮም። እቲ ዝበዝሕ ህዝቢ ግን ኣንጻረ ተሓድሽን ዝማዕበለን መግዛእታዊ ዓመፅ ደው ክብል ኣይከኣለን። ኣብ ዝቐጸላ መጻሕፍቱ ናይ እግዚኣብሔር ኩናት ኣሮ ኦፍ ጋድ፣ ቅሳነት ዘይብላ ኖ ሎንገር ኣት ኢዝ ወዘተ ቺንዋ ኣቺፔ ብዛዕባ ኣመጻጽኣ ናይቲ ስልጣን ዝጨበጠ ሓድሽ መግዛእታዊ ሓይሊ ይገለጽ። መበቆሉ ድማ ካብቶም ኣቐዲሞም ዝኽስቶኑን ናብ ኩርኩርነት ዝኣተውን ኣፍሪቃውያን ምዃኑ ይዝርዝር። ምልከት ቋንቋን ኣቀራርባ ዛንታን ቺንዋ ኣቺፔ ኣብ ሙሉእ ዓለም ዓበ ኣድናቖት ዘትረፈዩ። ኣብ ስነ ጽሑፍ እምበኣር ኣፍሪቃውያን ምእዙዛት ተቐበልቲ ትእዛዛትን ተግባራትን ኤውሮጳውያን ዘይኮኑስ ከም ቀንዲ ተዋሳእትን ገበርትን ክቐርቡ ጀሚሮም ማለት እዩ። ኤሲ ጆርዳን ዝተባህለ ደቡብ ኣፍሪቃዊ ደራሲ እውን ሕርቃን ኣበዋት ኣብ ትብል ብቋንቋ ባንቱ ዝተጻሕፈት መጽሓፉ ነዚ ስዕብ ዛንታ ይገለጽ። ሓደ ዘርኢ ሽመኛታት ዘለዎ መንእሰይ ኣብ ሚስዮን ይመሃር። ኣብኡ ንሓንቲ ካብ ቀቢልኡ ዘይኮነት ጓል ኣንጻር ድሌት ቀቢላኡ ይምርዓዋ። እታ ጓል ምህርትን ልዕልነት ዝስማዓን ስለ ዝነበረት እታ ቀቢላ ኣይትቕበላን።
ነታ ኣባላት ናይታ ቀቢላ ንደቂ ኣንስትዮ ዝገድፉለን ትሑት ተራ ደይመደይላ ብምጥሓስ ድላያ ክትገብር ኮይና ኸኣ ተስምዖም እቲ መንእሰይ ናይታ ቀቢላ ሽም ምስ ኮነ እታ ቀቢላ ካልእ ሰበይቲ ማለት ጓል ቀቢላኡ ክምርዖ ንኸተገድዶ ትዳሎ ሓደ ግዜ እታ ምህርቲ ሰበይቲ ቆልዓ ሓቂፋን ከላ ተመኒ መጻሙ ትቐትሎ ተመን ብፁእ ልኡኽ ኣበዋት ይቁፅር ስለ ዝነበረ ቀቢላ ብምልእታ ነታ ሰበይቲ ይውግዛ እታ ሰበይቲ ኣብ ጽላለ ትበጽሕ እዚ ጽላለ ኣዚ ሕርቃን ኣበዋት ሕነየ ዝተፈድየሉ ኮይኑ ይርአ እታ ቀቢላ ነቲ ሹም ኣብ ዝድግፉን ዝነጽኩን ተጎጃጂላ ትበታተን እቲ ሹም ነፍሱ ይድርቢ ሓላፍነቱ ይርስዕ ኣብ መወዳእትኡ ህይወቱ ይሕልፍ إرنا هنا إذاعة إرنا الدولية. ኣፍሪቃዊ ስነ ጽሑፍን በኣር ከምዚ ዝኣመሰለ ኣርእስታትና ልዓለ ምዕራባዊ ስልጣነ ኣብ ልዕሊ ውልቀ ሰባት ይኹን ሙሉኣት ቀቢላታት ብዛዕባ ዘውረዶ ስነ ኣምራውን ማሕበራውን ምጭንናቃትን ምብታናትን ኣስፊሑ ምግላጽ ጀመረ መብዛሕትኡ ጽሑፋት ነቲ ኣብ ኣፍሪቃ ዝቐውም ዝነበረ ሓድሽ መግዛእታዊ ስርዓታት ናይ ምቕባል ወይ ላዕሊ ጥራይ ናይ ምንቃፍ ዝምባለ የርኢ ነይሩ ሕጂ እውን እንተኾነ ዝበዝሐ ብኣፍሪቃውያን ዝጽሓፍ መጽሕፍቲ ካብዚ መስመር እዚ ዝወፅእ ኣይኮነን እዚ ግን ኣንጻር ሃፀይነት ኣግሂዱ ዝቃለስን ንቓልሲ ህዝቢ ኣፍሪቃ ብስነ ፍልጠታዊ ኣገባብ መርሚሩ መጻኢ ብሩህ ዕድል ዝሕብርን ስነ ጽሑፍ ኣብ ኣፍሪቃ ኣይተቐልቀለን ማለት ኣይኮነን ከም ኣብነትን መሪሕን ናይዚ ገስጋሲ ስነ ጽሑፋዊ ዝምባለ እዚ ንኬንያዊ ንጉጊ ዋሲዮንጎ ንውሰድ ሓሓሊፉ ብዛዕባ ንጉጊ ዋሲዮንጎን ሓሳባቱን ኣብዚ መጽሓፍ እዚ ተጠቒሱ ነይሩ ንጉጊ ኣብ ሱሳታት ብዝያዳ ግን ኣብ ሰብዓታት ሰውራዊ ጽሑፋት ከበርክት ዝጀመረ ብፍልይ ዝበለ መልክዕ ክርአ ዝግብኦ ኬንያዊ ደራሲ እዩ ክሳብ 1981 4 ልብወለድ መጽሕፍቲ ሓንቲ ናይ ሓጸርቲ ዛንታታት መጽሓፍ 3 ናይ ድራማ ጽሑፋት 2 ቴማታትን ስነ ጽሑፋዊ ነቐፌታን ዝሓዘ መጽሕፍቲ ሓንቲ ኣብ ቤት ማእሰርቲ ኮይኑ ዝደረሳ ታሪኽ ህይወቱ እትገልጽ መጽሓፍ ዘበርክተ ህርኩት ጸሓፋ እዩ ፖለቲካዊ ኣረኣእዩ ይኹን ስነ ጽሑፋዊ ኣገባቡ ዘይሓብእ ኣጊዱ ማርክሳዊ ምዃኑ ዝገልጽ ብምዃኑ ከዓ ብ1978 ብመንግስቲ ኬንያ ተኣሲሩ ነይሩ ኣብ መጀመርታ ሱሳታት ንጉጊ ከም ዝበዝሑ ኣፍሪቃውያን ንኡስ ብርጅዋ ካብ ብርጅዋዊ ኣተሓሳስባ ነጻ ይነበረን ኣፍሪቃውያን ደረስቲ ብዛዕባ መግዛእታዊ ሽግራትን ፖለቲካን ጥራይ ምግዳስ ገዲፎም ኣብ ሓድሕዶም ምዕብል ዝበለ ጭርቃናት ዝጫረቑሉ ንማሕበራዊ ጠባይ ዝምልከቱ ኮሜዲታት ዘበርክትሉን መዓልቲ ንኽመጽእ ይህንጥኸም ዝነበረ ንጉጊ ይገለጽ ሕጂ ግን ነዚ ከም ብርጅዋዊ ዝምባለ ይቆጥሮን ይነጽጎን ብዛዕባ ኣብቲ ግዜቲ ዝነበረ ሓፈሻዊ ኩነታት ኣፍሪቃውያን ደረስቲ ክዛረበን ከሎ ንጉጊ ከምዚ ይብል ብዙሕ ግዜ ካብ ጽልምና ማለት ካብ ተዓሌታዊ መዳያት ካብ መግዛእቲ ነፃ ናይ ምውፃእ ሃገራዊ ሓርነታዊ ቃልሲ ሓሊፍና ንመሰረት መግዛእታዊ ጭኮና ክንሪኦ ንኽእል ኢና ነርና ኣካልን ምቃልን ናይቲ ርእሰ ማልነት ዝበሃል ዓለም ለኻዊ ኣገባብ ማእቶት ከም ዝነበርና እቲ መግዛእታዊ ፖለቲካውን ባህላውን ወራር ነቲ ቁጥባዊ ሜዳ ዝነበረ ወራር ዝያዳ ከም ዝደልድሎን ነባርነት ከም ዝህቦን ስለዚ ድማ ናይ ህዝቢ ኣፍሪቃ ፀረ መግዛእታዊ ቃልሲ ዓሌታዊ ቃልሲ ጥራይ ከም ዘይነበረ ይተራእየና ሕጂ እውን እንትኾነ ኢሉ ንጉጊ ይቐጽል ብዙሕ ግዜ ሓደ ኣፍሪቃዊ ደራሲ ማሕበራዊ ክብርታት ባህሊ ፖለቲካን ቁጠባን ኩሎም ዝተኣሳሰሩ ምዃኖምን ኣንጻር ኩሎም እቶም ነዚ ክብሪ እዚ ብምዝንባዕ ዝቐለቡ ደርብታት ሓቢርካ ከይተቃለስካ ትርጉም ዘለዎ ኣፍሪቃዊ ክብርታት ክጭበጥ ከም ዘይከኣል ምግንዛብ ይዓቢ
أبناي شكالاين دخا قباراين كاسون أنصارتهم مسناي وصائي وانيناوي ربحتا ستأساسرو أفريقاويان دربتات كنت انبرالونا كابز سفيح الرأي زي تبقيسو نقوكي اتغندي كجت أب أفريقا اتمنغو هاتينت هاقراوي حرنتاوي من قسقاس مس علماوي بحتو الناس تأهاسرو أفريقاويان برجوا أنتار هزبي تسليفهم كمزلون يقلت أوشت خمزة مسلي عبا قجت أمنغو ختمان قطرن أمنغو زمع بلي بوتاتات نايت حبرة سبن كابموائل امني زي تلاغغي كفالاتون قجتات كمزلون يقنزب إذا قجتات زي إنا تبالحي بهراوي ويقابلاوي ملكع سلازحز يبل نقوكي نسعبن مسرتاون قجت يسوسيو اتمسرتاو قجت كن اتمستي أب إيسيا لاتين أمريكا إيروبان أمريكان زكايد درباو قاسي تأساسرنا قالسنا أنتار هاتينتيو كمزز أمسلي نطورن وغنو زي فلين درباوي الرائية أب أفريقاوي سنطحف زوتر ويلو متسلزو خنايو نقوقي فليس بلبو تازحز ناي الرائيو معبالي أبتي ببقزيو زبركتو تحفاتو قوليحي الرائي أبتا بشان شاتم إتن سوسان حموشان زحتما فلق أمونغو مالت عدتات زر استامتحفو The River Between اتي زتوكرولو نقرات كابت خالوت أفريقاويان درستي زتوكرولو زتفاليا ينبرن حدا ممهر نتي بميسيناويان زوهاب زنبرة تمرتي نموقوام بأفريقاويان زمحادر بيت تمرتي يخفت نمن اسيات كابت الوا معراباو بحلن هايمانوتن غاريدو زمناو تمرتي ناقسمو ببحلو من تاريخو من كخورعو زخلولو من قدون حساسيبل أبز فتنا أوزي حدا تساقم يقاتمو بتحدا وغن نتوم معراباو بحلن هايمانوتن زقسمو كوراخور مقزاتن نتوم قزاتو بعلومن نمقلاس مستياتاوي أفريقاو كفال نايت هزبي مالت مستباهلن تكالاتون كتأساسر يقدد بتخال وغن دما نتحبر تسب نمعبال نزدحور ياتاو سرعات زبده زمناوي الرأياتات كقربن بقبري أنصارياتان ياتاويانن كقالس يقدد أبز مواترزي تحليخون كله اتممهر أب كلتشي وغنات بزيادة دما أبياتاو كفال صلات يفري صلاتو أبر نخدليلو دك أسيسونو أب موداتو مسحنت كرستناس تقبلت قوال تتاو زمدنا بمقبارو يونجلو اتاقوال زي تخنشبت بمنبارا مزي تخنشبت قوال مزمادقا عبي قدوس حقن سنة مقبارن متحس لازنبري اتممهر أب قدمت هزبي يوارد ينتسق يودق أبزي نقوقي كابت بعالشينوا أتشبن اسي جوردانن زصحفو وزنبرو بزح استفلي حساباتي عربن كابتنا أفريقا محبرنت أفريقاوي سبقاونت زبل فلسفناتات دما زوت ساينبرن أب سبعتات كن أتحساسبا نقوقي أسي معبلي أبتا نايدم قصل عمبابا Petals of Blood زر استمتحف خا بسلوتون متكلاوي الرأيوني قهد أبزي أنقوغي أبتي أمونقو عيون رأس مالن زلو قجت بمدهب نتوم كند تواسقت وغن فاليوم درباو سمعيتهم كمز قلتون أمرير نايموتن هيوتن قاسي كمز تحنانقون يقبرم ناي نقوغي واسيانقو بالهنت أبا مرارت نايتوم تواسقتي سلزخوني أقداسي يخون نايدم قزل عمبابا Petals of Blood زمسل متحف بحدا كيناوي كدرسن كلو قاسي شقالو أفريقا أبيناي درجة بزيحو كم زنبري زحبر إذا تراي زي كوني نقوكي واسينغو مأسرتن محيرون كي فرحي انتاينت حدش مجزأتو سرعتا بكينيا بمقلعو أب مقبالي أفريقاوي سنطحف حدش مدرخ مخفاتو بروحيو نقوكي كابتي أبزغطل معرف سقلت سوراوي سنطحف بزح سقسمي سوراوي أفريقاو صحفيو إرنا هنا إذاعة إرنا الدولية. كبرات خاتلتنا نايلو متحستو أزت كتاتل ودزان حكمي نيرو أب زمز الصومن بخال عرستخن راخبينا دحن كنيو راديو إرنا نازا دمتي إرتراويان راديو إرنا نازا دمتي إرتراويان كمين لهم كمين تخونوا وران دك هاجريا وشتن وتعين زلهم
أنا كبرهم دافلاي أقدمه موق سلامتك أقربلكم مدلي نايلو مار استي أدلاينت مريحنت وي ليدرشيب أب إيرترايو حزبنا مريحنت زهبو دقو سلز دنقو يو أب سنفلال زلو نتس أبابا متصمام أيكونن تساقومو نتي نايبرهان أدماس وي حدق سماي زرقيو مريحنت يزدل لوم حزبنا مريحنت وي ليدرشيب كتهبو يصب زلو كتوفيرلو كتقربلو بزعبا سبات ولقا سبات مرحتي أيكوننا نزارب زلنا أبزي مرحي مركاب مالتون أيكونن أب نصولات قدلات وي قدات نصولات فتحات وي isolated نورلو بإنجليز فتحات مدلايون أيكونن مهاب أيكونن إذا قداي كما يتفتح زنقرو أيكونن زدل زلو حزبنا وين السطرة أيكونن تفتح زدليو تنتانتات بزعبا منقس إثيوبيان سرعات أسمران زقبرو زلو وديتات سمعون أيكونن مريحنت حتى تزلو تنتانتات بزعبا زي عمات سرعات أسمرا كتهبون أيكونن زدل زلو تنتانتات بزعبا حلوف تاريخن حلوف شتاراتاتن حلوف قفعتاتن ناي حزباو جنبار ناي هقدف ناي سورا كتهبو ترايون أيكونن زدل እዚኦም ዝጠቀስኩም ሰሚዕዎ ኣሎ ህዝቢ ፈሊጥዎ ኣሎ ዝኣኽሎ ዝደሊ ዘሎ መሪሕነት ዝውፍየሉ ይጽበ ዘሎ መራሒ ስቶዩ ክትብሎ ኣይኮነን መሪሕነት እዚ ክግበር ዘለዎ ዝብል የድልዮ መሪሕነት ንህዝቢ ምውፋይ መሃብ ማለት ብዛዕባ እዞም ዝስዕቡ ነገራት ምዝራብ ማለት እዩ ኢለ كزارب دفر مريحنت نهزب موفاي مقرب مالت بزعبا مفتاح كلو سكياتن وردتن هزبي مالتيو مالت نزي هزبي زصممو صنحن زلون كلو حسم كونتات سربت تخفتح انتايو زبلي مريحنت محب مالت كما يو تفتح زمص زبلو يدليوت هزبي بتوساخي مريحنت زهب أكل بزعبا مخبار صدتان سرعة حقن دحري مداق زي سرعة زي كما يكخونيو إلو مدباتو زنقرو يدلي زي حزبنا مالت أنصارتي زنسلالونا زلو حدقا أقرقرن حد حد كويناتن نمكل خال انتاي مدب تقريبو له زبلو مريحنت يدلي بزعبا مورراس بوليتيكاوي سلطان منغستي زنقرو مريحنت يدليو مالت كابزي سرعات زي نت سلطان تركيبكا نابوكلت حزبي سلطان كمي غيركا خاتورارس كمي غيركا خا تسغاغر زي اغرغرن حد كويناتن كالئن صقم زمصئن كونتات كيفطرك بزعبا زي ززاربو دللو بزعبا مهنات بوليتيكاوي سلفتات تواديدو ديو ويس غنا علنا يلو كسمع يدلي بوليتيكاوي سلفتات ين نهاجر زمرحا دحار الكات راي مناي سلچول بوليتيكاوي سلفتات لومين قويمن لومين نهزب امينن دحار حزبي ناب سلطان كمسان ويكا كما رحوو زحاسين مالت نهزبهم بوليتيكاو سلفتات ويودبات كنبل كلنا نهزبهم زمناون بقعن نهزبو تحتاتن زخونة مريحنت مقرب دحر موداق زي سرعات أخل بوليتيكاو ودبات كهلوا وحسنت مهاب مالت ذي نبوليتيكاو سلفتات زقومو تكالات أكالات حقتات استمراتات تقربوا دلو إلو سمع بوليتيكاوي سلفتات ويودبات نهزبي مريحنت زهبالو مخنيات زمناون بقعن نهزبو تحتاتن زخون مريحنت كوحسو
ዝኽእሉ ሳቶም ጥራይ ስለ ዝኾኑ እዮም ከም ኣብ ድኳን ኣቲኻ ኣቑሑት ትመርጽ ዝተፈላለየ ንሓንቲ ትደልያ ነገር እስከ ዚኣርእየኒ ኢልካ ዝተፈላለየ ዓቐን ዝተፈላለየ ፋብሪካ ዝሰርሖ ተማርፀሉ ምኽንያት እቲ በታ ገንዘብካ ዘላትካ ገንዘብ ዝሓሸ ንብረት ክትዕድግ ኢልካ ኢኻ ህዝቢ ብዛዕባ ፖለቲካዊ ሰልፍታት ከም ኣብ ድኳን ኣትዩ ኣቑሑት ከም ዝመርቕ ዘሎ ማለት እዩ ፖለቲካዊ ሰልፊ ወይ ፖለቲካዊ ውድብ ኣብ ሃገር ንጎሆ ሓደ ከተምፅእ ትኽእል ኢኻ ዓይነቱ ከንታ ዓይነት እዩ እቲ ህዝቢ ዝደልዮ መሪሕነት ክህብ ዝኽእል ብቕዓት ኣጥርዩ ደሎ ዘመናዊ ብቕዓት ዘመናዊ ድዩ ንህዝቡ ተሓታቲ ድዩ ዕቱብ ድዩ ብቕዓት ማለት እዩ እዚ ኩሉ ክፈልጥ ክምርምር ኣለዎ ህዝቢ ከምቲ ኣብ ድኳን ኣቲኻ ሓንቲ ክትገዝኣ ዝደለኻ ነገር ትምርምራ ማለት እዩ ህዝቢ ደኣ መዓሽ እሞ ፖለቲካዊ ሰልፍታቱ ክመርፅ ሎሚ እንተዘይመሪፅዎ ሎሚ እንተዘይተቐሪቡሉ ብምንታይ ዝመዝኖም ነዞም ፖለቲካዊ ሰልፍታት በቲ ህዝቢ ዝፅበየሎም ነገራት ብኸመይ ሒዞም ኣለዉ ኢሉ ብምፍላጥ ንኣብነት ኢለ ጠቂሰ ኣለኹ ምፍታሕ ህሉ ስቅያትን ውርደትን ህዝብና ብኸመይ ክፍታሕ እዩ ድሕሪ ሙዳቕ ስርዓት ኢሳያስ ምኽባር ፀጥታን ስርዓት ሕግን ብኸመይ ክፍታሕ መደብ ወፂኡ ኣሎ ሓደጋን ዕግርግርን ሓድሕድ ኩናትን እንደገና ክንኣትዎ ዲና መስሓቅ ህዝቢ ዓለም ክንከውን ዲና ይገድሶ እዩ ህዝቢ ብዛዕባ ከመይ ጌርና ኢና ድሕሪ ስርዓት ኢሳያስ ናብ ሓደ ህዝባዊ ባይቶ ንበፅሕ ብህዝቢ ዝተመረፁ ወኪልና ከም ዓለምና ብሓደ ነኽብሮን ዘኽብረናን ባይቶ ከመይ ጌርና ኢና ንሰጋገር እዚ ኩሉ የሻቕሎ እዩ ነዚ ድማ ፖለቲካዊ ሰልፍታተይ እንታይ ገብራ ኣለዋ እንታይ ተቐሪበን ኣለዋ ብዛዕባ እዚ ዓብውራይ ይብል ከም ዘለዎ ክርዳእ ኣለና ባህላይ እዚ ድማ እዩ መሪሕነት ወይ ሊደርሺፕ ይደልሉ ህዝብና ንብል ዘለና ሕጁን ክደግሞ መሪሕነት ማለት መራሒ ማለት ኣይኮነን መራሒ ካብ ቅሩብ ዝኾነ መደባት ዝቕልቀል ዜጋ እዩ መሪሕነት ካብ ደቂ ኣንስትዮ ካብ ደቂ ተባዕትዮ ክመፅእ ይኽእል ካብ ዓበይቲ ደቂ 80 ደቂ 90 ክመፅእ ይኽእል ካብ ንኣሽቱ ደቂ 30 ወረ ደቂ 25 ክመፅእ ይኽእል ደቂ 40 ክመፅእ ይኽእል ካብ ዝኾነ ብሄር ክመፅእ ይኽእል ካብ ወፃኢ ዝቕመጡ ድዩ ካብ ውሽጢ ክመፅእ ይኽእል እዚ ኩሉ ኣይኮነን ሕቶ ዝኸውን እዚ ጎናዊ ሕቶ እዩ መን እዩ መራሒ ክኸውን ድሕሪ ኢሳያስ መን እዩ ክሕዞ ነዚ ሃገር ዝብል ህዝቢ ኣያሻቕሎን ኣሎ ህዝቢ ዘሻቕሎ ዘሎ መሪሕነትና ዘምፅእ ውድብ ኣሎ ዶ መሪሕነት ዝቕርበልና ሓሳባት ናይ መሪሕነት ዘምፅእ መደባት ዘምፅእ ኣለና ዶ ኢሉ እዩ ዝሓትት ዘሎ ኩሉ ትፅቢታት ናይ መሪሕነት ህዝቢ ዝገብር ዘሎ ካብተን ሎሚ ቆይመን ዘለዋ ፖለቲካዊ ውድባት ወይ ምትእኽኻባት እዩ ኣብ ውሽጥን ወፃኢ መብዛሕቱ ኣብ ወፃኢ ወይ ከዓ ኣብቲ ከባቢ ኤርትራ ካብ ዘለዋ ከምኡውን ካብ ፖለቲካዊ ውድባትን ምትእኽኻባትን ጥራይ ዘይኮነስ ካብ ዝርካቦም ናይ ፖለቲካ ፈላጣትን ብተመክሮን ብትምህርትን ወይ ብክልቲኡን ወይ ብሓዲኡን ዝበሰሉ ሰባትን ማለት እዩ ፖለቲካዊ ፈላጣት ፖለቲካዊ ፍልጠት ካብ ትምህርቲ ክመፅእ ይኽእል ካብ ተመክሮ ክመፅእ ይኽእል ወይ ካብ ክልቲኡ ተደማሚሩ ክመፅእ ይኽእል ካብዚኦም ድማ ይፅበ ይፅሓፍ ኣሎ ይትንተን ኣሎ ብዙሕ ይሰማዕ ኣሎ ብራድዮ ብቴሌቪዥን ብፅሑፍ ነዚኦም ኣብ ላዕሊ ዝጠቐስክዎም መደብ ኣውፂኡ ኮፍ ዘበለሉ እስር ቁፅር ኣቢሉ ዘቐምጠሉ ይደሉ ሬድዮ ኤረና ናፃ ድምፂ ኤርትራውያን ብዛዕባ ሕሉፍ ምዝራባ ሕጂ ፍጊዕልዎ ኣሎ ህዝብና ንታሪክ ንግደፎ ዝትንትንዎ ይትንትንዎ ይብል ኣሎ ብዛዕባ ኢትዮጵያ ወሪራትና መፅያትና ሎሚ ድማ ዝጌራትና ዝብል ኣውያት ፀሊኡ ኣሎ ኣይትብከዩ ዘብክየኒ ዝብለና ዘሎ
قسلي تقدو أويز بالزلو فتح مسؤولي فوسا مسؤولي يبلالو صباح زمن زلو ساس مس مراحي إثيوبيا زيلو زي غيرو بمستير زي قبرالو على كستو تأثيرهم على كستو تقتيلهم إزي أويات زي سميعو فقعو الولو فتح دللو هزبنا فتح زقربلو دللو فتح مالت جن أنت نتسألتي قداي مفتح يكون نكلو سكياتن ورداتن نهزبي زفتح حدا عتب مدب يدللو نزي مدب زي دما كنا تكبر نهزب حاجز يدلين اللو زبل مريحنت ودب يدلل زي قاتاتو بخم وكمصو دللو شعو هزبي كم تقدمو بهيوتو بغنزبو بنبرتو دغفوي نسورا إيرترا قدم زدغفلو مخنيات اتي مدب نصور سلازنبريو مريحنت نصور سلازنبريو مريحنت قنعي نيرو قنع ايكونن زب حدا فتح كن قريبو نيرو مريحنت نايت لوطي انصار مجزات إثيوبيا ببرت تراينا كنفتحو نبرت قريبنا لنا ببرت دما خنطقعو توديبنا لنا هاي حزبي دغفنا يلو زبل دمص سميعو عسيلو دما دغيفو بغنزبو بهيوتو بدقو وشتي وصاعي سورا إرترا زي دغفه إرتراوي زيغا الله كبالاي بحسابو دغيفو سلامنتاي انتيلنا مريحنت قريبو ليدرشيب قريبو ابو مساعتوت حزبي صقم كم زلوت ليدرشيب تي مريحنت مالت توم سب مالت ياكوكل تي تقريبو زنبره مريحنت غدلو كم زنبرو كو انت راي مدب ناي ناصنت غنا وشطو لزنبره اكل نايتي زوردو نيتيوبيا زتقعن زداخمن زقاسلن مدب سلازنبرو ايطنطنون حزبي يسورا اي غدفون مليسو كمصو جميرو ማለት እሱ ስለዝኾነ ድማ ሰውራ 30 ዓመት ታተይሉ ጀሚሩ ናብ ዓርሞሸሽ ዝኾነ ብታንክን በመዳፍዕን ዝኸይድ ኣማይት ኣሽሓት ሰራዊት ዘለዎ ኮይኑ ዛዚሞ ነቲ ለውጢ ሎሚ ካብኡ ኣይፍለን እዩ መሪሕነት ናይ ግን ዝህቦ ሲኢኑሎ ህዝቢ ብናይ قدم فلسفنا انتاي كغبر يغبا وي واتس تو بي دان استبحاله وي كا حج خنابي سبحال زبره سوي حج زفتت سلو انتاي كغبر يغبا لو مخ سورا إرترا زمسلو مرحنت يهب منبارو يحزب عسيل ويلنا لنا بتغزيتي سورا إرترا حزبي زحتهم حتوتات ملسه بنيرو اتملس قنوع ديو نيرو فتح جيرولو ديو أخول نيرو ديو أيكونن ناي هزبي حتوغن بجكا ناي مجزات إثيوبيا مسقواق كالي حتوتاتون يملس نيرو السوس لازخونه هزبي منقستي يبلو نيرو نتسورا نتي زز دقفو زنبرا ودب منقستي يوزبل نيرو أما سا إيرترا كمزخ نقبرينا منقستنا خمزي حسب اللو يبل نيرو كالمنات النت نمنتاي اتي أب ميدا زنبرا مستي دقز نبره توديبو زنبره ودبات بوليتيكا ودبات بقولهم بزعبا محرار إرتران بزعبا دحري محرار زولون ناي مريحنت يهبون يروم حزبي دما زنديو كنبصحو إلو يصعبهم نيرو مريحنت زي ما حب مالت لؤلاوينت حجر زي مخبار مالتي يخفى يصبغ لولاويت حجر مريحنت زبات دلله كل حجر بقنوعات مرحتي بقنوعات سلفتات يخيد كم زي له كلنا نفلطو حكي ورا بقى زبله مريحنت بعلم الله كنبلونا ينخلنينا دميركا وديلكا يحييش خاتم سلازي اتي مريحنت زمص كل حزب زدليو ነገር بمولو زمال ايو كنبل አይنخل مريحنت فتح يهبالو كمزيو كغبر زلو بلالو بالي زمصو ملستات اب سورا نهلون نمصاين
ፍታሕ ይደሊ ነይሩ ክብል ከለኹ ኣብነታት ክጠቅስ ኣብ ግዜ ሰውራ ንሕክምናዊ ፀገም ህዝቢ ፍታሕ ኣለና ይብል ነይሩ ፍታሕ ይቅርቡ ነይሮም ቶም ውድባት ንኣብነት ተላባዒ ሕማም ቫይረስ ዘለዎ ከም ሜኒንጃይትስ ዓይነት መፅኡ ክበሃል ከሎ እንታይ ክንገብር ይግባእ ኢሉ ኣብ ህዝቢ ወይ መከላኸሊ ይገብር ነይሩ ወይ ሓበሬታ ይህብ ነይሩ ወይ ከዓ ብዛዕባኡ ይዛረብ ነይሩ ህዝቢ ሕጂ ይግበሮ ኣይግበሮ ውድበይ መንግስተይ ፍታሕ ክበኒ እዩ ኢሉ ይሓስብ ነይሩ ይቀስን ነይሩ ይድቅስ ነይሩ ከምዚ ቆልዓ ስድራይ ንፅባሕ ዝኸውን መግቢ ክቅርቡለ እዮም ክከላኸሉለ እዮም ገዛ ክገብሩለ እዮም ኢሉ ቀሲኑ ዝድቅስ ልክዕ ከምኡ ድማ ህዝቢ ብሰውራዊ ውድባቱ ቀሲኑ ነበር ምስ ጉድለቶም ከለዉ ምስ ኣበሮም ከለዉ ካልእ ኣብነታት ብጀካ እዚ ናይ ጠቀስክዎ ናይ ሕክምናዊ ንኣብነት ፀገማት ምፍታሕ ንምክልኻል ኣንበጣ ዝምልከት መከላኸሊ ይኸውን እዩ ዝበሃል ዘረባን ኣስተምህሮን ክወሃብ ይዝከረኒ ምክንያቱ ኣንበጣ ዶብ የብሉ ክዕኑ ከሎ ድማ ንኩሉ ይዝዕኑ ካብ ኢትዮጵያ ዝመፀ ይዕንወካ ካብ ሶማል ካብ ሱዳን ዝመፀ ክዕንወካ ክእል ካብ ኤርትራ ዝመፀ ድማ ነቶም ጎረባብቲ ይዕኑ ስለዚ ንህዝብካ ኣንፃር ኣንበጣ ከመይ ጌርካ ትከላኸል እንታይ ክግበር ይኽእል ምቅርራባት ብደብዳባትን ብግፍዒታትን መግዛእቲ ኢትዮጵያ ዓዶም ገዝኦም ገዲፎም ዝስደዱ ዝነበሩ ዕቁባ ይህብ ነይሩ ሰውራ ንደቆም ቤት ትምህርቲ ከፍት ነይሩ ሰውራ ክሳብ ሱዳን የብፅሖም ነይሩ ሰውራ ኣብ ሱዳኑን ቤት ትምህርቲ ከፍተሎም ነይሩ ብዛዕባኦም ዛዕባ ቆልዑን ዝተፈናቀሉ ዝበሃሉ ስድራ ቤታትን ምስ ኣህጉራዊ ናይ ረድኤት ማሕበራት ኮይኑ ፍታሕ የናዲ ነይሩ ንጥሜትን ዓፀቦን ንኢትዮጵያ ዘሳቅያ ዝነበረ ብሰማንያታት ፍታሕ ናቱ ፍታሕ ይደሊ ነይሩ ንህዝቢ እኽልን ረድኤትን ይቀርብ ነይሩ እኹል ዶ ነይሩ ብቁኑዕ ዶ ግበር ነይሩ ኣይኮነን እቲ ህዝቢ ግን በቲ ግዜቲ መሪሕነት ካብ ውድባቱ ይፅበ ነይሩ ካብተን ዝተፈላለየ ውድባቱ ክሳብ ንግዳዊ ድኳናት ወይ ንግዳዊ ኣቑሑ ብድኳናቱ ገይሩ ናይ ምቅራብ ወይ ነቶም ነጋዶ ህዝቢ ኣቑሑት ናይ ምቅራብ ተራ ፃወት ነይሩ ንህዝቢ መጓዓዝያ ኣብ ውሽጢ ኤርትራ ይቀርብ ነይሩ ኣብ ግዜ ሰውራ ማለት እዩ ዝኩሉ እውን ብዙሕ ዝዝከር ነገር ኣሎ ሽዑ እዩ ህዝቢ እዚ መንግስተይ ኢሉ ዝዓስሎን ዝድግፎን هذه إذاعة إرنا. هنا إذاعة إرنا الدولية. لو مخا كم يالو هاي قبرانو وخول ديز قبر زلو إنا كن حتى تزلنا مريحنت هزبي رخيبنا يدينا وخول نقبرلو دولنا زي نفس وكف بوليتيكا ودبن متأخابن نفس وكف ناي بوليتيكا فلات مكور ناي بوليتيكا زملسو بوغانيغن أخول يقبر يلان يزول مدرخ زطلبو عتوبن عميق مصنعاتن حساباتن زحالفو مريحنت نهزبي أيوفنالو كدغمو مريحنت نهزبي مهاب موفاي مالت بزعبا كلو تسكياتو بالتحمد لاي بزعبا دحري مودا سرعات زي صدقان سرعات حدن مخبار حد كوينات موجاد بزعبا مور الراس بوليتيكاو سلطان كاب زي سرعات ناب بهزب زتمرصو وكلتي متحلاف ملكت هلون نزين تتنتينايو بزعبا مهناص قطبه هاجر داغمه مهناص كبلو يحيش قطبه هاجرون مريحነት ይደልሉ مهناص قطبه هاجر ማለት ምዕባለ ኤርትራ 20 ዓመት ማለት ኣይኮንኩን ሱና ኣሎ ንጽባሒታ እዚ ሕጽረታት ናይ ዕዳጋ ከይህሉ
ናይ ገንዘብ ሕፅረት ከይህሉ ናይ ፋሕብትን ናይ ፋይናንሳዊ ናይ ባንካዊ ኩነታት ከይፍጠር እዚ ዳግመ ምህናፅ ቁጠባ ሃገር ህዝባዊ አገልግሎት ከመይ ይጅምር መጓዓዝያ ከመይ ይጅምር ኣብያተ ትምህርቲ ከመይ ይጅምር ሕክምና ከመይ ይጅምር እዚ ኩሉ ኣብቲ ምህናፅ ቁጠባ ሃገር እዩ ዝጠቃለል ሕርሻዊ ናይ ፅርግያ ናይ ትሕተ ቅርፂ ኩሉ ዝምልከት መደብ ከይቋረፅ ምናልባት ኤሌክትሪክ ድዩ ክቋረፅ ማይ ድዩ ክቋረፅ ጋዝ ድዩ ክቋረፅ ኢልካ መከላኸል እዩ ቀሪብካ ምፅናሕ እዚዩ ህዝቢ ዝፅበዮ ዘሎ መሪሕነት ካልእ ኸ መሪሕነት ዝፅበዮ እንታይ ኣሎ ምህናፅ ስርዓተ ትምህርቲ ስልጠና ነዚ ድሒሩ ዘሎ ማለት በዚ ስርዓት እዚ ፍላጥ ዓንዩ ዘሎ ደረጃን ዝርግሕን ዘመናዊ ትምህርቲ መሊስካ ብቁልጡፍ ምህናፅ እዚ ድሒሩ ዘሎ 20-30 ዓመት ድሒሩ ዘሎ ስርዓተ ትምህርትና ከመይ ገይሩ ይርክብ ቀልጢፉ ነዚ ኸ መደብ ወፂኡ ደሎ እሱ ጥራይ ድማ ኣይኮነን ብዛዕባ ምምላስ ተሰማዕነት ክብሪ ኤርትራ ኣብ ኣህጉራዊ መድረኽ ኤርትራ ኣብ ኣህጉራዊ መድረኽ ተሰማዕነታ ኣጥፊያ ኣብ ኣኼባታት ክብሪ የብላን ኣብ ኮሚቴታት ክብሪ የብላን ሽቁርቲ ኣብ ፖለቲካ ሽቁርቲ ሃገር ኮይና ኣላ ምስ ጎረባብቲ ሃገራት ይኹን ምስ ዞባውን ኣህጉራውን ሓይልታት ንረብሓ ኤርትራ ብብቕዓትን ውሕልነትን ዝጣበቕ መሪሕነት የድልያ እዚ ክገብር እንተኮይኑ ብዛዕባኡ ድማ ክፈልጥ ኣለዎ ማለት እዩ ነዚ ኸ መሪሕነት ይቀርብ ደሎ ቀሪቡ ደሎ ብዙሕ ነገር ኢልና ኢና ነዚ መሪሕነት ከወፊ ብህዝቢ ኤርትራ ትፅቢት ዝግበረሉ መን እዩ ኢልና እቶም ፖለቲካዊ ህልዋት ዘለዋ ፖለቲካዊ ውድባትን ምትኸኻባትን ምሁራትን ናይ ፖለቲካ ምሁራትን ምኩራትን ኢላ ኣብ ላዕሊ ጠቂሰ ኣለኹ ደጊመ ኣለኹ ኣገዳሲ ስለ ዝኾነ ክስቆረናን ኣብ ሓንጎልና ክቅረፅን ክውቀጥን ኣለዎ ባህላይ መሪሕነት ምውፋይ ግን ክውፊ ፅባሕ ኢልካ ብድድ ኢልካ ትገብሮ ብቐሊሉ ዝግበር ነገር ግን ኣይኮነን እዚ ኩሉ ክማልኣ ዘለዎ መሪሕነት ብህዝብን ኣህጉራዊ ውድባትን ክድገፍ እንተኮይኑ ህዝቢ ኣቃልቡ እዚ ውድብ ወይ እዚኦም ውድባት እዚኦም ፅቡቕ መሪሕነት እኹል መሪሕነት ይሁን እዮም መንግስተይ ክኾኑን እዮም ኢሉ ከኣምን እንተኮይኑ ቢሮን ወረቐትን ሒዝካ ኮምፒውተር ተጠቒምካ ሓሳብካ ምስፋር ኣብ ወረቐት ክድልዩ ምኽሪ ምስ ፈላጣትን ምኩራትን ምግባር ክሓትት እዩ ዘመናዊ መሳለጥያታት ምጥቃም ከድልዩ ወፃተኛታትን ደቂ ሃገርን ብገንዘብ ምቁፃር ከድልየካ እዩ ናይ ዞባናን ናይ ኣፍሪቃን ናይ ምዕራብን ምብራቕን ፖለቲካ ሓበሬታ ብቐፃሊ ናይ ምርካብን ንዕኡ ምርዳእን ንዕኡ ምትንታንን ከድልየካ እዩ ብቁልጡፍ ማዕረ ካልኦት ሃገራት ወረ ልዕሊኦም ቅልጣፈ ብዘለዎ መገዲ ነዚ ሓበሬታ ዝኣከብካዮ ናይ ምርካብ ናይ ምርዳእ ናይ ምትንታን ቅልጣፈ የድልየካ እዩ እቲ ዝሓለፈ ሰሙን ዝተገብረ ሎሚ ክትፈልጦ ኣይኮነን ዘለካ ወይ ከዓ ነቲ ዝፈለጥካዮ ስቂልካ ክትቀብሮ ኣይኮነን ተንቲንካ ክትፈልጦ ኣለካ ነዚ ዝገብሩ ሰባት ክትቆፅር ኣለካ ነዚ ዝገብሩ ኣማኸርቲ ክደልን ብገንዘቡን ይኹን ክትቆፅር ኣለካ ልይ ስራሕ ኣይኮነን ንህዝብኻ መሪሕነት ምሃብ እዚ ኩሉ ዝበልናዮ ገንዘብ የድልዮ ገንዘብ ምውፃእ የድልዮ ግዜና ኣልቦን የድልዮ ካብ ወጠጣት መዓልታዊ ህይወት ነፃ ምዃን የድልዮ ካብ ስድራ ቤታዊ ዕዮ ካብ ትምህርቲ ካብ ስራሕ ነፃ ዝኾነ ኣቃልብኡ ለይትን መዓልትን ኣብዚ ናይ ሃገር መሪሕነት ናይ ምውፋይ ስራሕ ዘድሃቡ ዜጋታት እዩ ብሕዝ ግድፍ ዝግበር ኣይኮነን ኣይጥዕምን እዩ ሎሚ ትእከብ ሓንቲ ኮሚቴ ተውፅእ እዛ ኮሚቴ ድሕሪ 2 ወርሒ ትእከብ መሊሱ ካልእ ኣኼባ ግበር ምክንያቱ እቶም ውፍያት መሪሕነት ክህቡ እዮም ዝተባሃሉ ሰባት ኣብ ፀገም እዮም ኣትዮም ዘለዉ ሓዳር ይውጥጦም ስድራ ቤታዊ ዕዮ ይውጥጦም ትምህርቲ ይውጥጦም መገሻ ናይ ውልቃዊ መገሻ ናይ ስድራ
ይውጥቶም ስራሕ ይውጥቶም ከመይ ገይሮም እዮም ሙሉእ ኣቃልቦኦም ገይሮም መሪሕነት ንህዝቦም ክውፍዩ ኢልካ ክትሓትት ቀሊል እዩ ስለዚ ከም መደምደምታ መሪሕነት ንህዝብኻ ምውፋይ ሙሉእ ግዜን ኣቃልቦን ኣፍልጦን ኮታስ ሙሉእ ተወፋይነትን ዝሓትት እዩ እዚ መሪሕነት ንህዝብኻ ምውፋይ ድማ ብፖለቲካ ውድባት ጥራይ ዝግበር ብውልቀ ሰብ ጥራይ ክግበር ኣይክእልን እዩ ውልቀ ሰብ የበግስ መወዳእታ ግን ብፖለቲካ ውድባት ዝግበር ህዝብና እምበኣር ሲኢንዎ ዘሎ ደንጉይንሎ ዝብሎ መሪሕነት ክነወፍየሉ ሊደርሺፕ ክነወፍየሉ ንበገስ ብል ብዛዕባ እዚ ድማ ቀዳማይ ኣጀንዳ ጌርና ኣብ ዘተናን ኣኼባታትና ንስራዕ እዩ ብል ክብሮም ዳፍላይ እዚ ወድዓንኩ ሬድዮ ኤረና ዳግማይ ሰላምታ ናይ ብጻሕኩም ዝኸበርኩም ሰማዕትና ካብዚ ቀጺሉ ወትሩ ሶሉስ ኣብ ሰዓት እዚ መደብ ስፖርት ክህልወና እዩ ኣብ ናይ ሎሚ መደብና ንቕድድም ብሽክለታን ኩዕሶ እግርን ዝምልከት ሓበሬታ ስፖርት ሒዝናልኩም ቀሪብና ኣለና ንምክትታልኩም ብኽብሪ ንዕድም ካብ 23 ለካቲት ክሳብ 1 መጋቢት 2020 ዝካየድ መበል 12 ዙር ሩዋንዳ ተሳተፍ ሃገራዊት ጋንታ ኤርትራ ትማሊ ሶኒ ልምምድ ጀሚራ ምዛ በሰልጣን ሳምሶን ሰሎሞን ትእለ ሃገራዊት ጋንታ ተሓቂፎም ዘለው ተቐዳደምቲ እዞም ዝስዕብ እዮም ወናኒ ብጫ ማልያ ዙር ኤስፖዋኽ ካሜሮን 2019 ከምኡውን ማልያ ንጉስ ዓቐብን ጻዕዳ ማልያን ዙር ሩዋንዳ 2019 ዝኾነ ወዲ 20 ዓመት ፕሮፌሽናል ተቐዳዳማይ ፈረንሳዊት ወርልድ ቱር ክለብ ኤፍዲጂ ያዕቆብ ደበሳይ ተሸላሚ ቀጠልያ ማልያ ዙር ኤስፖዋኽ ካሜሮን 2019 ከምኡውን ኣብ ዝሓለፈ 2 ሰሙን ኣብ ዝተዛዘመ ውድድር ላትሮፒካል ኣሚሶ ቦንጎ ዝርገቦን ጻዕዳ ማልያ ዝባሓተን ን5 መዓልታት ድማ ብጫ ማልያ ክለብስን ዝኽኣለ ወዲ 20 ዓመት ናትናኤል ተስፋጽዮን ንጉስ ዓቐብ ዙር ሸዋንዞ ቤይ ቻይና 2017 ከምኡውን ውድድር ላትሮፒካል ኣሚሶ ቦንጎ ዝርገቦን 2020 ዝኾነ ወዲ 22 ዓመት ዳዊት የማነ ንጉስ ዓቐብ ላትሮፒካል ኣሚሶ ቦንጎ 2019 ዝቐልጠፈ ተቐዳዳማይ ኣህጉር ኣፍሪቃ 2018 ወዲ 25 ዓመት ሲራክ ተስፎም ከምኡውን ንጉስ ዓቐብ ዙር ኤስፖዋኽ ካሜሮን 2018 ወዲ 20 ዓመት ሄኖክ ሙሉብርሃን ሻምፒዮን ውድድር ጽርግያ ኣፍሪቃ 2019 ከምኡውን ዝቐልጠፈ ተቐዳዳማይ ኣህጉር ኣፍሪቃ 2018 መኽሰብ ደበሳይ እውን ማልያ ጀርመናዊት ክለብ ባይከይድ ለቢሱ ኣብዚ ውድድር ክኣቱ ምዃኑ ጋንቱ ድሮ ኣፍሊጣላ ብዘይካ እዚኣቶም መራሒ ጋንታ ሚካኤል ትኩ መካኒክ ፈረጅ መሐመድ ኑር ሓኪም ሳልሕ መሐመድ መንሱርን ምስ ሃገራዊት ጋንታ ኤርትራ ሓቢሮም ናብ ሩዋንዳ ከቕንዕዮም ብማሕበር ቅድድም ብሽክለታ ዓለም UCI ናይ 2.1 መዕቀኒ ደረጃ ዝተሰላዓሉ ዙር ሩዋንዳ ኣብዚ ናይ ሎሚ ዓመት ውድድር 8 መድረኻትን 889 ኪሎ ሜትርን ክሽፍን እዩ ኤርትራዊ ሽወደናዊ ኣጥቃዓይ ኣሌክሳንደር ኢሳቅ ናብ ስፓኛዊት ክለብ ሪያል ሶሲዳድ ካብ ዝሰጋገር ንድሓር ዘርእዮ ዘሎ ልዑል ሸቶ ናይ ምዝጋብ ብቕዓት ካብ ግዜ ናብ ግዜ እናሓየለ ይኸይድ ኣሎ ዝሓለፈ ሰሙን ክለብ ሪያል ሶሲዳድ ንዓባይ ክለብ ሪያል ማድሪድ 4-3 ዲኻ ካብ ርብዒ ፍጻሜ ገሊፋ ናብ ግጥም ፍርቂ ፍጻሜ ኮፓ ደል ሬይ ስፓኛ ብሰገረትሉ ኣሌክሳንደር ንኽልተ ጎላት ጋንቱ ባዕሉ ኣብ ርእሲ ምቑፃሩ ንሓንቲ ድማ ሸቶ ንኽትከውን ቀሪቡ በዚ ዝኣኸሎ ኣሌክሳንደር ብቕድሚ ትማሊ ሰንበት ድማ ኣብ ውድድር ላሊጋ ስፓኛ ኣብ መበል 55 ደቂቕ ናብ ሜዳ ተቐይሩ ብምእታው ወዲ ጋንቱ ፖርቱ መኽፈቲት ጎል ንኸመዝግብ ኩዕሶ ብምቕባሉን ባዕሉ ድማ ልዳት መጋጥምቲ ብምድፋርን ጋንቱ ሪያል ሶሲዳድ ኣብ ልዕሊ ክለብ ኣትለቲኮ ቢልባኦ 2-1 ተዓዊታ ንኽትወፅእ ልዑል ተራ ተጻዊቱ 21 መስከረም 1999 ካብ ኤርትራውያን ስድራ ብሽወደን ዝተወልደ ወዲ 20 ዓመት ኣሌክሳንደር ኢሳቅ በደረጃ ፕሮፌሽናል ጸወቱ ኣብ 2016 ምስ ሽወደናዊት ክለብ AIK ጀመረ ክኸውን ከሎ ማልያታ ጋንታ ለቢሱ ኣብ ዘሰላሰሎ 29 ግጥማት 13 ግዜ ኩዕሶን ሰኪዕትን ኣራኺቡ ኣሌክሳንደር ኣብ ወርሒ ጥሪ 2017 ብ9 ሚልዮን ዩሮ ናብ ጀርመናዊት ክለብ ቦሩሽያ ዶርትሞንድ እኳ እንተተሰጋገረ ምስታ ጋንታ ብጸንሐሉ 2 ዓመታት ከምቲ ዝድለ ናይ ምስላፍ ዕድል ክረክብ ኣይከኣለን ኣብ ወርሒ ለካቲት 2019 ናብ ኔዘርላንዳዊት ቪልም 2 ብመልክዕ ልቓሕ ዝተሰጋገረ ኣሌክሳንደር ኣብ 12 ተኸታታሊ ግጥማት 12 ጎላት ከመዝግብ ብምኻሉ ኣብ ኔዘርላንድስ ብዝኾነ ይኹን ወጻእተኛ ክብጻሕ ዘይተኻእለ ሓድሽ ታሪኽ ኣጽሒፉ
ንሱ ማልያ ቭሊም ለቢሱ ኣብ ዘካየዶ 18 ፀወታታት 14 ጎላት ኣብ ርእሲ መቁፀሩ እታ ጋንታ ብድሕሪ 2005 ንፈለማ እዋን ናብ ግጥም ፍጻሜ ዋንጫ ቶቶ KNVP ንኽትሓልፍ መሪሕ ግደ ተፃዊቱ ኣብ ፈለማ ናይ ዝዓመት ስፖርት ድማ ምስ ክለብ ሪያል ሶሲዳድ ናይ 5 ዓመታት ውዕል ዝኣተወ ኣሌክሳንደር ዛጊት ኣብ እስጳኛ 24 ግጥማት 14 ሸቶታት ብስሙ ኣጽሒፉ ይርከብ ኣብ ካልእ ግጥማት ላሊጋ ሳንታንዳር ስጳኛ ዴፖርቲቮ አላቬስ ንኤባር ከምኡን ሴልታ ፊጎ ንሴቪያ 2-1 ሌቫንቴን ሌጋነስ 2-0 ጌታፌ ንቫሌንሺያ 3-0 አትሌቲኮ ማድሪድ ንግራናዳ ከምኡን ስፓኞል ንማዮካ 1-0 ሪያል ማድሪድ ንኦሶሱና 4-1 ባርሴሎና ንሪያል ቤቲስ 3-2 ሲዕረነን ነዚ ውድድር ሪያል ማድሪድ ብ52 ክትቀልሶን ከላ ባርሴሎና ብ49 ጌታፌ ብ42 አትሌቲኮ ማድሪድ ብ39 ይስዕባ ብውልቂ ድማ ኣብ ናይ ሰንበት ግጥም ን3 ጎላት ጋንቱ ዝሃንደሰ ሊዮነል መሲ ብ14 ካሪም ቤንዘማ ብ13 ሉዊስ ሱዋረዝ ድማ ብ11 ጎላት ቀዳሞት 3 ኮይኖም ይመርሕለው ኣብ ውድድር ፕሪምየር ሊግ ዓዲ እንግሊዝ ኣብዚ ዝሓለፈ ቀዳሚ ሰንበት 4 ግጥማት ጥራይ ተሰሪዑ ዝነበረ ክኸውን ከሎ ኤቨርተን ንክሪስታል ፓላስ 3-1 ሼፈልድ ዩናይትድ ንቦርንማውዝ 2-1 ከስዕረን ከለዋ ብራይተንን ዋትፎርድን ድማ ብናይ ሓባር ዓወት 1-1 ተፈላለየን ኣብ መንጎ ማንቸስተር ሲቲን ዌስትሃምን ንኽግበር ተሓሲቡ ዝነበረ ፀወታ ብሰንኪ ስጋት ህቦብላ ንፋስ ቺያራ ተቋሪፁ ክለብ ማንቸስተር ሲቲ ፀወታ ንዘይተወሰነ እዋን ከም ተሰጋገረ መንገዲ ትዊተር ብሰንበት ከባቢ ፍርቂ መዓልቲ ዝሓበረት ክትከውን እንከላ ጓሉ ንወናኒ ክለብ ዌስትሃም ዳቪድ ጎልድ ማለት ዣክዊልድ ጎልድ እቲ ፀወታ ድሕሪ ምስራዙ 2 ሰዓታት ፀኒሓ ሎሚ ክንዕወት ምዃንና ነብሰይ ነግረንሎ ሃየስከ ጆና ዌስትሃም ዝብል ጽሑፍ ኣብ ማሕበራዊ ገጻታት ምስፋራህ መስሓቕ ሸራፋት ኮይና ውዒላ ዝበዝሐ ጋንታታት ፕሪምየር ሊግ ብምኽንያት ዝተዋህበን ዕረፍቲ ፀወታ ስለ ዘይካየዳ ኣብ ሰሌዳ ፕሪምየር ሊግ ብዙሕ ዝጥቀስ ለውጢ ኣይተራየን ብሰንበት ኣብ ዝተሰላሰለ ግጥም ሚላን ደርቢ ኢንተር ሚላን ካብ ድሕሪ ተበጊሳ ኣብ ልዕሊ ቀንዲ መቐናቕንታ ኤሲ ሚላን 4-2 ተዓዊታ ኣብዚ ግጥም ኤሲ ሚላን ሪቢችን ዝላታን ኢብራሞቪችን ብዘእተወን ጎላት 2-0 መሪሓ ንዕረፍቲ እኳ እንተወፀት ብድሕሪ ዕረፍቲ ሓይላ ዝኣተወት ኢንተር ሚላን ብመንገዲ ብሮዞቪች ቬቺኖ ዴፍሪን ሉካኩን ኣብ ልዕሊ ልዳት መጋጥምታ ብምዕንዳር 3 ነጥቢ ሓፊሳ ክትወፅእ ክኢላ ከም ውፅኢቱ ድማ መሪሕነት ሴራ ኢጣልያ ካብታ ብቐዳም ብቬሮና 2-1 ተረትዐት ዩቬንቱስ ተረኪባ ኣብዚ ፀወታ ክርስቲያኖ ሮናልዶ ኣብ 10 ተኸታተልቲ ግጥማት ሴሪኣ ልዳት መጋጥምቱ ክግህስ ብምኽኣሉ ነቲ ኣብ 2005 ኣብ 9 ተኸታተልቲ ፀወታታት ጎል ብምቕፃር ክብረ ወሰን ክለብ ዩቬንቱስ ሒዙ ዝፀንሐ ፈረንሳዊ ዴቪድ ትሬዜጌ ክብሩ መንጢልዎ ሮናልዶ ኣብዚ ዓመተ ስፖርት ኣብ 20 ግጥማት ሴሪኣ 20 ግዜ ኣብ 34 ሓፈሻዊ ግጥማት ድማ 34 እዋናት ኩዕሶን ሰኪዐትን ኣዋሂዱ ይርከብ ፍጹም ስኒት ብዝሕ ጎልን ፀወታን ብዝሕ ሸቶታት 25 ጎላት ተዋሊሉ ዘሎ ኣጥቃዓይ ላዚዮ ኢሞቢሌ ንሮናልዶ ብ5 ሸቶታት በሊፅዎ ይርከብ ሉካኩ ድማ ብ17 ጎላት ሳልሳይ ኮይኑ ይኽተሎም ኣሎ ብደረጃ ጋንታ ድማ ብ54 ነጥቢ ኣብ ቅድሚት ተሰሪዓ ዘላ ኢንተር ሚላን ኣብ መሪሕነት ንዝቐነየት ዩቬንቱስ ብ7 ጎላት ፀብለል ክትብላን ከላ ላዚዮ ድማ ካብ ክልቴን ብ1 ነጥቢ ጥራይ ድሒራላ ኣብ ቡንደስሊጋ ጀርመን ብዙሕ ትፅቢት ተገብረሉ ግጥም ባየር ሙኒክን ላይፕሲሽን ብዘይሸቶ ባዶ ተዛዚሙ በዚ ድማ ሙኒክ ነታ ቀዲማ ብባየር ሊቨርኩዘን 4-3 ዝተሳዕረት ቀንዲ መወዳድርታ ቦሩሽያ ዶርትሞንድ ብዝግባእ ክትከስበላ ይከኣለትን ኣብ ካልእ ግጥማት ሆፈንሃይም ንፍራይምቦርግ 1-0 ማይንዝ ንሃርታ በርሊን 3-1 ዩኒየን በርሊን ንቨርደር ብረመን 2-0 ክስዕረን ከለዋ ሻልኬ አንጻር ፓደርቦን ቮልፍስቡርግ አንጻር ዱዘልዶርፍ ድማ ማዕረ 1-1 ተፈላለየን ግጥም ሞንዶሽ ብላኽን ከለንን ድማ ብሰሪ ስጋት ሕማቅ ኩነታት ኣየር ተሰሪዙ ባየር ሙኒክ ብ43 ላይፕሲሽ ብ42 ዶርትሞንድ ብ39 ሓደ ፀወታ ጥራይ ድሒራ ዘላ ሞንሸን ግላድባሽ ብ39 ባየር ሊቨርኩዘን ብ37 ነጥቢ ካብ ቀዳመይቲ ክሳብ ሓምሸይቲ ብምዃን ኣብ ላዕለዋይ ክልል ሰሌዳ ቡንደስሊጋ ተቐሚጠን ኣለዋ ብብሕቲ ኣጥቃዓይ ባየር ሙኒክ ሮበርት ሌቫንዶቭስኪ ብ22 ጎላት ኣጥቃዓይ ላይፕሲሽ ቲሞ ቨርነር ድማ ብ20 ጎላት ንኻልኦት መወዳድርቶም ኣዝዮም ማሕዲጎምሎም ኣለዉ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ
ሰሉስ 7 ግንቦት 2019 ሊቨርፑል ኣብ ውድድር ሻምፒዮንስ ሊግ ኤውሮጳ ቅያስ ሰርሓትሉ ምሸት እዩ። ኣብዚ ምሸት እዚ ሊቨርፑል ነታ ኣብ ቀዳማይ እግሪ ኣብ ስታድዮም ካምፕ ኖ 3-0 ረቲዓታ ዝነበረት ባርሰሎና ኣብ ስታድዮም አንፊልድ ተቐቢላ ብ2 ሸቶታት ጆርጂዮን ዋይናልዱምን ካልኦት 2 ሸቶታት ኦሪገን ብሓፈሻ 4-0 ኣዘቕቢባ ናብ ግጥም ፍጻሜ ሰገረትሉ ምሸት እዩ። እዚ ነቲ ታጋንታ ኣብ ኢስታንቡል ቱርኪ ኣብ ልዕሊ ክለብ ኤሲ ሚላን ዝፈጸመቶ ተኣምራት ዘዘኻኽረ ፍጻሜ ዝሓለፈ ቀዳም ልክዕ 9 ወርሒ ኣብ ዝመልኣሉ በዓልቲ ቤቱ ንሓለቓ ጋንታ ሊቨርፑል ጆርዳን ሃርድሰን ወዲ በዓልቲ ቤቱ ነጥቃዒታ ጋንታ መሐመድ ሳላሕ ድማ ጓል ብምግልጋለን መዛረቢ ዛዕባ ኮይኑ ቀኒዩ። ብፍላይ ማሕበራዊ መራኸቢታት ሓደ ደጋፊ ብልግነት ንኦሪጊ ይግባእ ክብል እንከሎ ሓደ ካልእ ደጋፊ ድማ ተጻወትቲ ሊቨርፑል ኣብ ውሽጢ ሜዳን ካብ ሜዳ ወፃን ጎል እትዮም ብምባል ተዋዝዩ። እቲ ፍጻሜ ዘጋጠመ ዝሓለፈ ቀዳም እዩ ኣብ ግጥም ኤቨርተንን ክሪስታል ፓላስን። ተጻወታ ኤቨርተን ቲዮ ዋልኮት ማሰይት ስለ ዘጓነፎ ኣሰልጣኒ ካርሎ አንቸሎቲ ብጅብሪል ሲዲቤ ክትከኦ ወሲኑ። መስመር ዳኛ መስርሕ ምትኽኻእ ከተግብር መቐየሪ ቆጽሪ ሒዙ ተዳልዩ። ሰዲበ እውን ብወገኑ ናብ ሜዳ ንምእታው ድሉ ኮይኑ ኣብ መስመር ቀሪቡ። ከም ልሙድ ካልሱ ወይ ድማ ካልሶቶኒኡ ንላዕሊ ንምስብሳብ ንታሕቲ ናብ እግሩ ገጹ ኣብ ዝደነሉ ግን ንዓይኑ ግር ዘብል ኩነታት ኣጋጢሞ። እታ ሓንቲ እግሩ ካልሶቶኒ ዝወደየት ክትከውን ከላ እታ ካልአይቲ ግና ካልሶቶኒ ኣልቦ ነበረት። በዚ ምኽንያት ድማ እተጻዋታይ ኣብ ክንዲ ናብ ማእከል ሜዳ ካልሶቶኒኡ ንምውዳይ ናብ መቐየር ክዳን ኣምሪሑ። ኣብ መወዳእታ እቲ ብተማሃራይ ብዘይ ማህደር ዝተመሰለ ሲዲቤ ዕጥቁም ማሊኡ ነታ ብ10 ተጻወቲ ንኽትጻወት ተገደደት ጋንቱ ተጸምቢርዋ። ጆርጅ ጃርዶዝ ዝተባለ ፖርቱጋላዊ ቀራጺ 120 ኪሎግራም ዝምዘን ብቺኮላታ ዝተሰርሐ ሓወልቲ ምስሊ ክርስቲያኖ ሮናልዶ ቀሪጹ። እቲ ፖርቱጋላዊ ነዚ 1.87 ሜትሮ ቁመት ዘሎ ኣብ ጊቭዝስ ስዊዘርላንድ ዝተሰርሐ ሓወልቲ ንምዕያይ 200 ሰዓታት ከም ዝወሰደሉ ተፈሊጡ። እዚ ሓወልቲ ዘይከምቲ ኣብ 2014 ብሪካርዶ ቬሎሳ ኣብ ትውልዲ ዓዲ ሮናልዶ ሜዴራ ፖርቱጋል ብነሓስ ዝተቐርጸ ሓወልቲ ናብ ምስልቲ 5 ግዜ ሽልማት ባሎንዶክ ዝዓተረ ሮናልዶ ኣዝዩ ዝቀራረብ እዩ። ኣብ ወርሒ ለካቲት 2006 ክለባት ቸልሲን ሊቨርፑልን ግጥም ፕሪምየር ሊግ ከካይዳ ኣብ ዝቀራረባሉ ዝነበረ እዋን ተጻወትቲ ቸልሲ ነፍሲ ወከፎም ሓደ ቆልዓ ሒዞም ነተጻወትቲ ሊቨርፑል ክሳብ ካብ መቐየር ክዳን ዝወፁ ኣብ መተሓላለፊ ማለት ኮሪደር ኮይኖም ይጽበይዎም ነበሩ። ድሕሪ ገለ ደቓይቕ ሓለቓ ክለብ ሊቨርፑል ስቴቨን ጀራርድ ደቂ ጋንቱ መሪሕዎም ኣብ ጎኒ ሓለቓ ጋንታ ቸልሲ ጆን ቴሪ ደው ንምባል ንቕድሚት ኣብ ዘቕንዓሉ ጃክ ኒክለስ ዝተባህለ ወዲ 5 ዓመት ቆልዓ ንሰላምታ ኢዱ ብምስዳድ ንጀራርድ ብስሙ ተዳዮ። ኣብዚ እዋን ንክለብ ሬንጀርስ ዘሰልጥን ዘሎ ጀራርድ ቦገኑ ኢድ ኒክለስ ንምጭባጥ ኢዱ ኣብ ዝለኣኸሉ ኣየር ጨቢጡ ተረፈ። ምኽንያቱ ኒክላስ ኢዱ ንድሕሪት ብምምላስ ብቋንቋ ህፃናት ንጀራርድ ብምልሓፅ ነተፃወታይ ስለ ዘላገጸሉ እዩ። ኣብቲ እዋን ጀራርድ ንኒክላስ ምዕጉርቱ ዳሲሱ እናሰሓቐ ናብ ጉዳዩ ኣድሂቡ። ጀራርድ ነዝተረኽቦ እዚ ኣብታ ንገዛእ ታሪኹ ትድስስ መጽሓፍ ናብ ፀወታ እናምራሕኩ ንፈለማ እዋን ኣብ ኮሪደር ዝሰሓቅኩሉ እዩ ብምባል ተንኪፍዋ ይርከብ። ኣብ ዝሓለፈ መዓልታት ራድዮ ቢቢሲ ነዚ 14 ዓመታት ዝመልኦ ፍጻሜ ኣመልኪታ ንጃክ ኒክላስ ኣብ ዘዘራርበትሉ ኒክላስ ወላዲተይ ነታ መጽሓፍ ዓዲጋ ምስ ሰደደትለይ ስእለይ ሰፊሩ ረኺበዮ። ኣብታ መጽሓፍ ክታሙ ንኸንብረለይ ናብ ጀራርድ ምስ ለኣኽክዋ ነታ መጽሓፍ ከቲሙ ሰዲዱለይ። ኣቦይ ቅድሚ ሓደ ሰሙን ናብቲ ግጥም ከም መሪሕ ዕድል ተጻወቲ ኣሰኔ ናብ ማእከል ሜዳ ከም ዝኣቱ ምስ ፈለጠ እቲ ሓሳብ ናይ ሰላምታ ኣቕሪቡለይ ኣነ ሓፋር ኣይውዕሎን ኢለዮ። ነዚኣ እንተደኣ ጌርካያ 5 መጻወት ሲዲ ናይ ፕሌይስቴሽን 2 ክዕድገልካ ኢሉኒ። ወላድየይ ነተግባር ዝውዕሎ እኳ እንተዘይመሰሎ ኣብ መወዳእታ ግን ውዒለዮ ንጀራርድ ኣላጊጸሉ። ከም ቃሉ ድማ ኣቦይ ነተን መጻወት ሲዲ ዓዲጉለይ ብምባል ዝኽሩ ካፊሉ። ኣብዚ ዘለናይ እዋን ተጻወቲ ካብ ክለብ ናብ ክለብ ኣብ ዝተጋገሩሉ እዋን ምስተን ክለባት ዝተፈላለየ ውዕላት ይኣቱ እዮም። ኣብ ዝሓለፈ መወዳእታ ወርሒ ጥሪ ብራዚላዊት ክለብ ቦታፎጎ ንጃፓናዊ ወዲ 33 ዓመታት ቃዒ ካይሱክ ሆንዳ ምስኣ ንኽትጽምብሮ ኣብ እትንቀሳቐሰሉ በቲ ተጻወታይ ፍልይ ዝበለ ጠለብ ቀሪቡላ። ንሃገሩ ጃፓን ወኪሉ ኣብ 3 ውድራት ዋንጫ ዓለም ተጻወተን ኣብ 98 ግጥማ 37 ጎላት ዘቑፀረን ሆንዳ ጥይት ዘይበስዓ ድርዕቲ መኪና ክትዋሃበንን ንድሕነተይ ዘረጋግጹ ሓለዋ ድማ ክምደብሎይን ዝብል ጠለብ ይቕሪቡ። ንድሕሪት ምልስ ኢልና ንገለ ዘስደምሙ ውዕላት ምስ ንርኢ ድማ ኣብ 1996 ጀርመናዊት ቃዒ ረይና ናብ ክለብ ኣርሜንያ ቤልፊልድ ኣብ ዝተሰጋገረሉ
እታ ጋንታ ውዕሉ ክሳብ ዝውዳእ ኣብ ነፍሲ ወከፍ ዓመት ገዛ ክትሰርሓሉ ሓቲቱ እታ ጋንታ ስለተሰማምዐት ድማ ኣብ ውሽጢ 3 ዓመታት 3 ኣባይቲ ተሃኒጽሉ ኣብ እዋን ውድድር ዋንጫ ዓለም 1998 ኣብ ጽቡቕ ቁመና ዝነበረ ኣከፋፋሊ ክለባት ሪያል ማድሪድን ኤሲ ሚላንን ነበር ፌርናንዶ ሬዶንዶ በሰልጣን ኣርጀንቲና ዳንኤል ፓሳሬላ ናብ ፈረንሳ ንኸምርሕ ተቖሊፉ እቲ ምኽንያት ድማ ነቲ ነዊሕ ጸጉሪ ርእሱ ንቖርጾ በሰልጣን ፓሳሬላ ንዝቐረበሉ ጠለብ ጸጉሪ ርእስን ኩዕሶ እግርን እንታይ ያራኽቦም ዝብል መልሲ ብምሃብ ጸጉሩ ካብ ምስትኽኻል ዕጭ ስለ ዝሓንፈፈ እዩ ተወላዲ ኮንጎ ዝኾነ ኣከፋፋሊ ሮልፍ ክሪስተል ኣብ 1999 ካብ ጀርመናይት ክለብ ካርልስ ሆር ናብ ካልእ ጀርመናይት ክለብ ኣይንትራኽት ፍራንክፈርት ኣብ ዘቕንዓትሉ ሓዳስ ክለቡ ንበዓልቲ ቤቱ ወጻኢታት ትምህርቲ ምኽሻን መግብን ንኽሽፍነላ ከም ቅድመ ኹነት ኣቕሪቡ በዓልቲ ቤቱ መቕረት ኣልቦ ጸብሕን ናኽሸነዶ ኣስተንኪራቶ ትኸውን ክለብ ክሪስታል ፓላስ ኣብ 2000 ንእንግሊዛዊ ተኸላኻላይ ኔይል ሩድሮክ ኣብ ዝፈረመትሉ እቲ ተጻዋታይ ሚዛን ክብደቱ ካብ 99.8 ኪሎግራም እንተ ደኣ ሓሊፉ ካብ ደመዙ 10 ሚእታዊት ንኽቑረጾ ዘኽእል ውዕል ኣትያቶ እንታይ ክትረክብ ደበልኩም ሩድሮክ ጮማን ኮላሊትን ብዘይጠገለ ስለ ዝበልዑ ተጻዋታይ ቶተንሃም ዴል ዓሊ ኣብ ማሕበራዊ ገጻት ስናፕቻት ብዝዘርግሖ ቪድዮ ብተግባር ዓሌታውነት ተነቒፉ እዚ እንግሊዛዊ ተጻዋታይ ኣብ ማዕርፎ ነፈርቲ ሄድሮ ኮይኑ ኣፉን ኣፍንጩን ብጨርቂ ምሽፋን ንገዛእ ርእሱ ንሓደ ተወላዲ ኤስያ ዝመስል መንእሰይን ብቪድዮ ቐሪጹ ኮሮና ቫይረስ እንታዩ ሓደራኹም ድምፂ ዓዋቢልኩም ስምዕዎ ብዝብል ጽሑፍ ኣሰነዮ ላጃ ኤሳውያን ዝሓዘ ቪድዮ ብድሕሪ ምዝርግሑ እዩ ግዳይ ዝተፈላለየ ነቐፌታ ኮይኑ እዚ ወዲ 23 ዓመት ወሲኹ ጸረ ባክቴርያ ዝኾነ ፈሳሲ ዝሓዘ ጎማ ብምስኣል ኮሮና ቫይረስ ቀልጢፉ ክሕዘኒ ግድዩ ዝብል ጽሑፍ ለጢፉ በቲ ንዓለምና ኣብ ሻቕሎት ሸሚሙ ዘሎ ኮሮና ዝተሰምየ ቫይረስ ኣሽካዕሊሉ ድሒሩ ጌግኡ ዝተሰቆሩ ዓሊ ተወሳኺ ቪድዮ ብምስራሕ በቲ ኣብ ስናፕቻት ዘዘርግሖ ቪድዮ ይቕረታ ሓትት ብሓቂ እዚ ዛዕባ ንስሓቕን ላግፅን ዝኸውን ኣይኮነን ስለ ዝኾነ ድማ ጌጋይ ተረድኡኒ ነቲ ስእሊ ብቕልጡፍ ኣልየዩ እየ ንኹሉ ኣብ ቻይና ዘሎ ሰብ ፍቕረይ ይገልጸሉን ጸሎቶ ይዕርገሉን ብምባል ወግዓዊ ይቕሬታ ሓቲቱ ዝሓለፈ ሐሙስ ንክለብ ባርሴሎና ካብ ውድድር ኮፓ ዴል ሬይ ስጳኛ ዘሰናበታ ስጳኛዊ ኣጥቃዓይ ክለብ ኣትሌቲኮ ቢልባኦ ኢናኪ ዊልያምስ ካብ 17 ሚያዝያ 2016 ጀሚሩ ክሳብ ዝእዋን እዚ ብማህረምቲ ይኹን ብኻልእ ምኽንያታት ከይተጎናደበ ኣብ 141 ተኸታተልቲ ግጥማት ላሊጋ ከም ተሰለፈ ትፈልጡ ዶ እምበር ዝኸበርኩም ተኸታተልቲ ንሎሚ ሰሉስ ኣዳሊናልኩም ዝነበርና ትሕዝቶ መደብ ስፖርት ኣብዚ ፈጺምና ኣለና ዝመጽ ሰሙን ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ሬድዮ ኤረና